ብሰላም፣ ብፍቕሪ፣ ብስኒት፣ ብሓድሕዳዊ ምትሕልላይ፣ ምንባርን ምንብባርን ሰላም ንቤት፣ ስኒትን ፍቕርን ንውሉድን ንሓውን ሓፍትን፣ ከምኡ እውን ንጎረቤትን ከባብን ጽቡቕ ትርኢትን ሞዴል ሕብረተሰብን እዩ። እቲ ዝዓበየ ነቲ ዝነኣሰ ምኡዝ ወግዒ፣ ጽቡቕ ናይ ምብሃልን ባህልን ልምድን ምውራስ ጸጋ ናይቲ ውሉድን ወላድን እዩ። ብሰላም ተመሊእኻ፣ ብፍቕሪ ሰቢሕካ፣ ንውሉድካ ኩሉ ጽቡቕ ነገር ዘበለ ክትምህር ምኽኣል ዝዓበየ ጸጋ እዩ። ጸጋ እቲ ጽባቐ ናይ ውሽጥኻ፣ ጸጋ እቲ ባህጊ ናይ ልብኻ፣ ጸጋ እቲ ጽባቐ ኣከባቢኻ ድማ ዝያዳ ምስ ጸበቐ ብፍቕሪ ትመልእ፣ ዕድመ ትረክብ፣ መምህር ከባቢኻን ኣከባቢኻን ድማ ትኸውን። ነዚ ከምዚ ዝኣመሰለ ዝመልኡ፣ መሊኦም ዝፈሱ፣ እምነቶም ምሉእ፣ ኪዳኖም ጽኑዕ፣ ምትሕቑቓፎም ከም ደቂ ሓንቲ ኣደ ብሩህን ፍስሁን ሰላም ዝዓሰሎ፣ ስኒቶምን መነባብሮኦምን ሰናይ ምዃኑ ካብ ገጾም ተንብቦ። ናይ ዕድመ ሰብ ጸጋ ምዃኖም እውን ኣየጠራጥሩን። ክንደይ ገይሮም፣ መዓስ ተመሪዖም፣ ትርጉም ኪዳን እንታይ እዩ፣ ተመክሮን ትምህርትን ክትወስድ ትብህግ። ብዓጸፌታ ከተዋግዕ ትደሊ። ታሪኽ፣ ወግዒ፣ ገጻት ህይወት ኣብ ከብሕታት ህይወቶም ተኸዚኑ ዘሎ እዩ ዝመስል። ቀዳም ዕለት 24 ነሓሰ ኣብ ምምሕዳር ከባቢ ገዛ ማንዳ ተዛዊርና፣ ሓደ ንኽትሪኦን ክትዕዘቦን ዘብህግ ትዕዝብቲ ተመልኪትና። ናይ ዕድመ ሰብ ጸጋ ወለዲ፣ ናይ ዕለት ቃል ኪዳን እሙናት ብፍቕሪ ስቡሓት ስድራ ተዓዚብና። ብጣዕሚ ዓቢ ሓጎስ እዩ ተሰሚዕና፣ ኣነ ከምዚ ኣይረኣኹን። ንምንታይ ከኣ ክንድዚ ዓመት ስለ ዝገበረ፣ ስለ ዝጸንሓና፣ ቃል ኪዳኑ ኣጽኒዑ፣ ንሳ እውን ኣደይ እውን ከምኡ ክሳዕ 75 ዓመት ብምጽንሓ ቃል ኪዳኑ እሞ ምስቲ ስንክልና ዝነበሮ ገለመልታት ተሓዊስካ ብጣዕሚ ጽቡቕ ሓጎስ እዩ ተሰሚዕና። ንመጨረሻ ከምዚ ሪኣ ኣይፈልጥን። ናይ ዕድመ በዓል ጸጋ ኣቦይ ሃለቃ ወልደማርያም ደባስ ይበሃሉ። ኣብ 1913 ኣብ ሃዘጋ ተወሊዶም፣ ኣብዚ ዕለት እዚ ድማ መበል 100 ዓመቶም፣ ማለት ናይ ሓደ ክፍለ ዘመን ዓመቶም ብድምቀት የብዕሉ ኣለዉ። ጽቡቕ ተሰሚዕና፣ ናይ ብሓቂ ተሓጒስና። ኩላህና ፋሚሊ ተኣኪብና ከምዚ ኢልና ናይ 100 ዓመት ከነኽብረሉ ከለና ጽቡቕ ሓጎስ ተሰሚዕና። ኣብዚ ኣጋጣሚ እቲ ዝዓበየ ልዕሊ ኩሉ ዝደመቐን ግን ዝነውሐ ዕድመ ኣብ ቃል ኪዳን ዝገበሩ ሰብ ጸጋ ወለዲ ምዃኖም እዩ። ኣብዚ ዕለት እዚ ድማ ኣልማዛዊ ኢዮቤሉ ማለት መበል 75 መዓልቲ ቃል ኪዳኖም እዮም ዘብዕሉ ዘለዉ። ናይ ብሓቂ፣ ናይ ብሓቂ ከምዚ ቃል ኪዳን እዚስ ንተወለዱ ብሕጂ ፍጠረሎም። ጽቡቕ ቃል ኪዳን፣ ጽቡቕ ፍቕሪ። ስጋዕ ሕጂ ርኢኻዮም እኒውልካ ብሓንሳእ ነቢሮም። ስጋዕ ሕጂ ተሓጒስና። እወ ብጣዕሚ፣ ኣቦይ ፍቕሪ፣ ሰላም ንተዓረቑ፣ ንተባኣሱ ሰላም ግበሩ ክብል ብሓቂ ናይ ቤተ ክርስቲያን ሰብ እዩ። ናይ ሓቂ፣ ናይ ሓቂ፣ ናይ ሓቂ ሙሉእ ኣኽርያ፣ ሙሉእ ዝገዛውቱ ዝፈልጦ እዩ። ናይ ብሓቂ ኣብ ደቁ ደይኮነስ ዋላ ኣብ ፍሉይ ኣረኣእያ እዩ፣ ሓደ ዓይነት ኣረኣእያ እዩ ዘለዎ። ኣቦና ሃለቃ ወልደማርያም ደባስን ኣዴና ወይዘሮ ሕርይቲ ገብረመድህንን ንትርጉም ቃል ኪዳን ብዕምቆት ዝፈልጡን ዝርድኡን ምስ ምዃኖም፣ ፍቕሪ ንደቆም፣ ትርጉም ቃል ኪዳንን ስኒትን ነቲ ዘሎ ሕብረተሰብን ብዓቢኡ ኸኣ ነቲ ንኡስ ወለዶ ዝዓበየ ጽቡቕ ትምህርቲ ክኾኑ በቒዖም ኣለዉ። ካብ ኣቦይን ካብ ሕሪትን ክንመሃር ንኽእል። ኣነ ዝገርመኒ፣ ሓደ ሰብ ዓይኑ ሰንኪሉ እሞ ቤተክርስትያን ንሕና ከይተወለድና ኮለና ትምህርቲ እንዳወሰደት፣ ኣብ ድብጻሕ ኣብ ቤተሰብ እንዳወሰደት፣ ኣብዚ ኩሉ ደረጃ ደብጻሓቶ ንዕደይ ከመስግና ደሊ ማለት እየ። ብዓቢኡ ኸኣ ነቦይ። እታ ቀንዲ ካብ ኣቦይን ካብ ኣደይን ክመሃራ ዝኽእልሲ፣ ቃል ኪዳኖም ኣጽኒዖም ብምሕላው ብጣዕሚ የመስግኖም። ካብኡ ኸዓ ዓቢ ትምህርቲ ረኺበ ኣለኹ ማለት እዩ። ስለምንታይሲ፣ ክሳዕ ክንድዚ ዓመት ከም ዝበልካ 75 ዓመት ስለ ዝኾነ፣ ብዙሕ ዓመት እዩ ማለት መዋእሉ ኮይኑ ፍርቂ ዘመን ሓሊፉ። ስለዚ እንድሕር ደኣ ዕድመ ሂብና ንሕና ኸዓ ከምኦም ጸኒዕና ንኽንነብር ተስፋ እገብር ማለት እዩ። ፍቕሪ ዘለዎም ካልእ መጠን ንላዕሊ እዩ። ውላዶም ኣኽብሩ፣ ነንሕድሕዶም ይከባበሩ። ኣቦይ ነደይ እንድሕር ተብል ደልያ፣ ደገ ክትወጽእ ደልያ ባዕሉ ይከታተላ። ኣነ እንድሕር ደይ ኣለኹ ማለት እዩ፣ ይከታተላ እዩ። ጽቡቕ እዮም ዝካየዱ። ፍቕሪ እውን መሊኡ ኣሎ። ኣብዚ ናይዞም ክልተ ወለዲ ሰብ ጸጋ ዕድመን ቃል ኪዳንን ብኹሉ ኩርናዕ ናይዛ ዳስ ዝነበረ ፈላጢኦም ጋሻ ፍስሃን ሰላምን ፍሽኽታን ሓጎስን እዮም ዘስተንፍሱ ነይሮም። ወሰን የብሉን ናይ ስድራይ ብጣዕሚ እዩ ዘሐጉሰኒ ኣነ። ኣነ ኸዓ ከልዕሎም ስጋዕ ዘለዉ ይምነ። ጽቡቕ እዩ ድምፂ። ብጣዕሚ ተሓጒሰ ምስዚ ህዝቢ ዘሎ ምስዚ እንዳ ዜና ዘለኹም ብጣዕሚ ተሓጒሰ ኣነ። ከምዚ ሲ ኣብ 105 ወይ ከዓ 110 ክሪኦ ይጽበ። እቲ ዝዓበየ ነቲ ዝነኣሰ ምኡዝ ወግዒ፣ ጽቡቕ ናይ ምብሃልን ባህልን ልምድን ምውራስ ጸጋ ናይ ትውልድን ወላድን እዩ። ጽቡቕ፣ ጽቡቕ መስገን እንታይ ከፊኡኒ ምስ ቃል ኪዳነይ ስጋዕ ኣብዚ ደረጃ እዚ ዝበጻሕኩ ዝመን በጽሖ እግዚኣብሔር ይመስገን ንኣምላኸ የመስግን። ጽቡቕ ኣለኹ፣ ስምምዕ ኣለና። ሓጎስ ሓጎስ ኩላህና፣ ኣይ ኩላህና። ኣርባዕተ ደቆም ተኣኻኺቦም ብናይ ወለዶም ፍቕርን ምትሕልላይን ተመሊኦም እሂን ምሂን ብምብህሃል ብድምቀት ነዚ ናይ ወለዶም በዓል ብሓጎስ ከብዕሉ እንከለዉ ደስ ዘብል ትዕዝብቲ ትዕዘብ። ሓጎስን ፍስሃን ኣብ ነፍሲ ወከፍ ልብታቶም ከም ዝነበረ ኸኣ ክትርዳእ ኣይትጽገምን። ኣርባዕቴና ክልተ ኸኣ ተሰዊኦሞም። ስለዚ ኣርባዕቴና ኸኣ ብጣዕሚ ዓቢ ፍቕሪ ኣለና ኩላህና። ሓንቲ ዓባይ ሓፍተይ ኣላ ኣብዚ ትናብዮም። እቶም ሰለስቴና ወጻኢ ኢና። ግን ከምዚ ትሪኦ ዘለኻ ደቆም፣ ደቂ ደቆም፣ ደቂ ደቆም ሪኦም ጽቡቕ ዕድመ ስለ ዝሓዙ ክሳብ ሕጂ ይነብሩ ኣለዉ። እንደገና ጽቡቕ ዕድመ ክቕጽል እውን ተስፋ ንገብር። ኣብ ርእሲኡ ኸኣ ኣብ ወጻኢ ዘለና እውን ጽቡቕ ፍቕሪ ኣለና። ናይ ኣዴና ተኸቲልና፣ ናይ ኣቦና ተኸቲልና ክንከይድ ከኣ ተስፋ እገብር። እሱ ናይ ኣምላኽ ግዳይ ስለ ዝኾነ፣ ብጣዕሚ የመስግኖ እግዚኣብሔር ኣምላኽ። ካብኡ ዝተረፈ ኸኣ ኣቦይን ኣደይን ከየመስገንኩ ክሓልፍ ኣይደልን እየ። ጸኒዖም ስለ ዝሓዙ፣ ኣነ ኸኣ ጸኒዐ ክነብር እደሊ። ኣቦይ ሃለቃ ወልደማርያም ዓስከር ጥልያን ከም ዝነበሩን ኣብቲ ቅድሚ ናይ ካልኣይ ኲናት ዓለም ዝነበረ ኲናት ኣብዚ ከባቢ ኣብ ዓይኖም ስንክልና ከም ዘጋጠሞም እዮም ደቆም ዘዘንትዉ። እወ፣ ብ1935 ዕስክርና ከይዱ ማለት እዩ። ኣብኡ ኸኣ በጺሑ ምስ ተመልሰ ንመርዓ ተዳልዩ ማለት እዩ። ተመሪዑ ምስ ተመርዓወ ኸኣ፣ እንደገና ምስ ተመልሰ ክስንክል ክኢሉ ማለት እዩ። ምስ ሰንከለ እውን ኣደይ ሰንኪሉ ካይበለት ስጋብ ሕጂ ቃል ኪዳና ኣጽኒዓ ስጋብ ሕጂ ኸኣ ትኸይድ ኣላ ማለት እዩ። ርኢኻ፣ እዚስ ኣበይ ይርከብ? ንዓና ከማን እቲ ጸሎቱ ስጋብ ሕጂ ንዓና ንብረናን ክሳይ ገብረናን ኣሎ ማለት እዩ። ስለዚ ነዞም ወለደይ ከኣ ከመስግኖም እደሊ ማለት እዩ ብሓጺሩ ማለት እዩ። ኣቦይ ሃለቃ ወልደማርያም ካብ ዕለት ስንክልንኦም ክሳብ እዛ ሎም ዕለት ብበዓልቲ ቤቶምን ደቆምን እዮም ዝእለዩ። ብበዓልቲ ቤቶም ወይዘሮ ሕሪቲ ድማ ነዚ ከዘንትዋ እንከለዋ፣ ምስጢር ቃል ኪዳን ኣብ ቃልካን ኪዳንካን ምጽናዕ ስለ ዝኾነ፣ ነቲ ስንክልና ምስ ኣጋጠመ ዝያዳ ፍቕርን ሓቦን ከም ዘድልየኒ ተገንዚበ። ንዑ ከየቕረርኩ ኸኣ ንደቅና ፍቕሪ እናመሃርና ሓሊፍናዮ ድማ ይብላ። ቃል ኪዳን ተሰማሚዕና፣ ኩሉ ናይ ኩሉ ናይ ዓለም ይኹን ናይ ገለ ይኹን ተሰማሚዕና ንኸደሉ፣ ክንደይ እኳ ተሰማሚዕና ንኸይድ ስለ ዝኾንና ቃል ኪዳንና ኣጽኒዕና ኣብዚ ደረጃ እዚ በጺሕና፣ ይመስገን። ኣነ በታ ዘሉኒ ንሶም በታ ዘለዎም ተሰማሚዕና ንኸይድ። እግዚኣብሄር ይመስገን። ኣቦይ ወልደማርያም ወትሩ ንግሆ ተንሲኦም ስፖርት ከም ዘዘውትሩ፣ ከምኡውን ኣብ ዝተፈላለየ ቦታታት ከም ዝበጽሑም እዮም ደቆም ዝዛረቡ። ስጋዕ እንዳ መድሃኔ ኣለም እበጽሕ፣ ባጽዕ እውን ንኸይድ። ካብዚ እንዳ መድሃኔ ኣለም እበጽሕ፣ ንሹቕ ተወሰድናዮ ይኸይድ። ንመዓልቲ እውን ሰለስተ ግዜ ኣርባዕተ ግዜ ይንቀሳቐስ፣ ካብዚ ደገ ወጽእ። ጽቡቕ ኣሎ ስጋዕ ሕጂ። ፍቕሪ፣ ስኒት፣ ሰላም ብወለዲ ትመሃሮም፣ ካብ ግዜ ናብ ግዜ ድማ እናተኾስኮስካ ትዓብየሎም ክብርታት ኮይኖም፣ ኣብ ህይወት ከኣ ዝያዳ ሓጎስ ጸጋ ይፈጥሩ። ፍቕሪ ብዓባያ ከኣ ይውንኑ። ኩራ ዝበሃል ነገር የለን። ከም ዝሪኦ ኣቦይ ትም በሃላይ እዩ። መብዛሕትኡ ኣብ ጸሎት እዩ ዘሕልፎ ካብ ቀደሙ ትሒዙ። እንደገና ዋላ ትምህርቲ እንዳኸድኩ ዋላ ከሎ እውን፣ ደቁ ገለመታት ገይረናሉ ስለ ዝጸንሓ ኩሉ፣ ዋላ ምስ ሰበይቱ እውን ገይራትሉ ስለ ዝጸንሕ፣ ኩራ ትበሃል ርእዮም ኣይፈልጡን እዮም። ዋላ ቆየቓ ድዩ ወይ ዘረባ እውን ተዛሪቦም ኣይፈልጡን እዮም፣ ክገርመካ። ሕሹኽ ተደይ ኮይኑ፣ ከመይ ገለ እንታ ተደይ እውን ብጣዕሚ ሕማቕ ዘረባ ሰሚዐሎም ኣይፈልጥን እየ።